እንታይ ኮን ምበልኪ? ኣብቲ ሓመድ ዝተጻዕነ ህድሞ ገበላ ካንሸሎ ውሻጠ ኩሉ ዘማልእ ዑና ተሓጺንኪ ዝፈረኽሉ። እቲ ጸላም በሪሁ ጥዑም ንፋስ እናነፈሰ ኩላህና ደቅኺ ተነጻጺፍና ደቂስና። ንስኺ ድማ ኣብ ቤት ኣምላኽ ኣርፊድኪ ንኹላህና፣ "ኣትን ቆልዑ ተስኡ፣ ቀቲሩ!" ኢልኪ ካብቲ ማእሲ መንጸፉ ቀንጣብ ኩታ ተኸዲንና ንሓድረሉ ማሙቕ ንእዲ ከተተስእና እሞ፣ ጌና ትንፋስኪ ከይመለስኪ ትኪ እናተዓጠንኪ ቅጫ ንቁርስና ክትቅጭቅጪ። ሳምራዊት ሓብተይ፣ "ኣደ፣ ማይ ጎርየት እኽሊ ክፈጽሖ ዶ?" ኢላ ክትሓተኪ እሞ፣ ንስኺ ድማ፣ "መድሂነ ኣለም እዩ ሎሚ፣ ኣይፍጻሕን እዛ ጓለይ፣ ግዳ ተን ምራኹት ምስ ኣደአን ኣራኽብየን" ክትብልያ። ንሳ ድማ፣ "እዚ ደኣ ኤፍሬም ዘይገብሮ?" ኢላ ብኹራ ክትምልሰልኪ እሞ፣ "ኣበይ ኣበለኸ ኤፍሬም?" ምስ በልክያ፣ ኣነ ድማ ምስ ፍትሓዊ ወዲ ሓውበይ ሙሉእ ብርሃን ስረ ከይዓጠቕኩ ገጸይ ብዕንቁሉ ምስ ተንኮራኹር ናይ ገዛውትና ክጓየ ትርእይኒ እሞ፣ "ንዓ" ኢልኪ ምስ ጸዋዕክኒ፣ ከምዛ ዘይሰማዕኩ ከጽቅጥ። ሃንደበት ምሳይ ዘረባኺ ከይወዳእኺ፣ "በረኸት ሓወይ፣ ኣደ፣ ቁርሲ ኣዳሊኺ እንተወዲእኺ፣ ኣብ እንዳ ሓሰር ኣለኹ፣ ሓሰር ይኹምር ተደሃይኒ" ክብለኪ እሞ፣ ንስኺ ኸዓ ግናዕ ቅጭ ሂብኪ፣ "ሕራይ ክደሃየካ እየ ዝወደይ" ክትብልዮ። ኣስዕብ ኣቢልኪ ድማ፣ "ዮናስ ደኣ ሓግዘኒ ዘይትብሎ? ናበይ ከበለ?" ኢልኪ ክትሓትዮ እሞ፣ በረኸት ድማ፣ "ደሓን ዮናስ የጽንዕ እዩ ዘሎ። በይነይ ክሰርሖ እየ፣ ግደፍዮ የጽንዕ። ኣይትረብሽዮ" ክብለኪ እሞ፣ ግልብጥ ኢልኪ ንምብራቕ ገጽኪ ተጠመትክስ፣ ዮናስ ሓወይ ኣብቲ ድሕሪ ገዛና ዘላ ጸግዒ ጸሓይ እናተጸልወ ጋዜጣ ከንብብ፣ እታ ሓንቲ ፍረክቨንሲ ጥራይ ትስሕብ ራድዮና ዓው ኣቢሉ ዜና ክሰምዕ ትርእዮ እሞ፣ "ዮናስ! ዮናስ ንዓኻ እንድየ! ንዓ ንበረኸት ሓውካ ሓግዞ!" እንዳበልክዮስ፣ ሃንደበት እቶም ደቂ በኹሪ ጓልኪ፣ "ዓባየየይ! ዓባየየይ! ዓባየየ!" እናድመጹ፣ በቲ ናብ ዕዳጋ ትወፍርሉ ጎደና ናባኺ ብዝለዓለ ናህሪ ክጎዩ፣ ኣዲኦም ድማ፣ "ኣቱም ቆልዑ ቀስ በሉ፣ ከይትወድቁ!" እናበለት ድሕሪ ድሕሪኦም ክትጎዪ፣ ጌና ደቂ ደቅኺ ሓቒፍኪ ከይሰዓምክዮም፣ ኣጉባዝ ገዛውትና ዝቐልዕዋ ኩዕሶ መጺኣ፣ ግንባርኪ ከተላትመኪ እሞ፣ ሽዑ ካብ ልብኺ ዘይነቐለ መርገም "ይቕዘፍኩም!" ክትብልዮም። የዕሙቕ ኣቢልኪ ምስ ኣስተንፈስኪ ግና፣ "ኣጉባዝ ዓዲ ተቐዚፎም፣ እንታይ ክተርፋ ዓዲ?" ኢልኪ። "ዞም ደቀይ፣ ሰብ ሕልፍ ክብል ከሎስ፣ ጸወታኹም ጠጠው ኣቢልኩም ኣሕልፍዎ። ርኢኹም፣ ዓይነይ ኣጥፊእኹምኒ ኔርኩም" ኢልኪ ክትምዕድዮም እሞ፣ "ሕራይ ሓትነ፣ ሕራይ፣ ይቕረታ፣ ይቕረታ፣ ተጋጊና" ኢሎም ይቕረታ ክሓቱኺ። ድሕሪኡ፣ ደቂ በኹሪ ጓልኪ ሓቒፍኪ ስዒምኪ፣ ገዛ ምስ ኣእተኽዮም፣ ቁርሲ ተዳልዩ ምስ ደቅኽን ደቂ ደቅኽን ብጸሎትን ባርኾትን ዝተሰነየ መኣዲ ሓቢርኩም ካዕካዕታ ዝተሓወሶ ክትምገቡ እንተትርእይስ፣ እንታይ ኮን ምበልኪ? ኢለ ይሓስብ እሞ፣ ብታሕጓስ ተፈንጪሕኺ ይረኣየኒ። ሓጎስ ይቐትል እዩ ምስ በሉኒ ድማ፣ ከይትመትኒ ፈሪሐ ኣይትሐጎስን እብል። ግን ሓጎስ ካባኺ ካብ ትጠፍእ መዋእል ኣቑጺራ። ሕጂ ደኣ ታሕጓስ ብህይወት ኣሎ ድዩ የለን ትፈልጢ ኮይኑ ኣይስምዐንን ከኣ እብል። እታ ናይ መወዳእታ ሓጎስኪ ኣብ መርዓ በኹሪ ጓልኪ ኩሉ ግዜ ኣብ ልበይ ኣላ። ምንባርኪ ከምታ መዓልቲ ክኾነልኪ ቀጻሊ ጻዕሪ የካይድ ኣለኹ። ኣንቲ ኣደዋየ፣ ኣነ እኮ ክንድቲ ንስኺ ንዓይ ትሻቐልለይ ኣይሻቐለልክን እምበር፣ ሕንቃቐኺ፣ ፍቕርኺ፣ ምርቓኺ ኩሉ ግዜ ኣብ ዝኽረይ ኣለዉ። ዘዘኪረ ነብዕ፣ በቃ ነብዕ ምስ ኣምላኽ እበኣስ። ደሓር ከዓ፣ ምዃን ኣምላኽ እንታይ ገይሩ? ዘይፍጡራት ኣምላኽ ፋሕ ጨንገድሐ የእትዮሙልና ኢለ ደጊመ ንኣምላኽ ይቕረ ክብለለይ ይልምኖ። ኣንቲ ኣደዋየ፣ ናይ ነገር ውላድ ግን እንክጠሚ ግንዖ ቅጫኺ ንዓኺ እየ ዝዝክር። ጥዒምኒ ኸርሰይ ምስ መልአ ድማ ምስልኺ ሀሲሰ ናብ ዕንደራ ይወፍር። ውሽጠይ ዝርዳእ ስኢነ፣ ውሽጠይ ብጓሂ ምስ ተሓመሰ፣ ምስ ኣዕለቕለቐ ድማ ሓልዮትኪ ይዝክር። ወይ ኣነ ፈታዊ ነብሱ ኢለ ድማ ምስ ነብሰይ ይበኣስ። ኣንቲ ኣደዋየ፣ ግን ከምቲ ትብህግዮ ትሓልምዮ፣ እቶም ኣብ ገዛውትና ሰኺሮም ዝርብሹኺ ዝነበሩ ኣጉባዝ ገዛውትና፣ ሎሚ ምሸት ማዕጾኺ ብጎነጽ ሰቢሮም፣ ስዋኽን ሜስ ጠዓመ ኢሎም እንተዝደርፉልክንስ፣ እንታይ ኮን ምበልኪ? ኣንቲ ኣደዋየ፣ እተን እምበበይተይ ይብላ ኸለዋየ፣ ጸሓይ ገጻ ብርመ ወጻ እብላ ኸለዋየ ኢለን ኣስዕብ ኣቢለን ድማ፣ ይብላ ኸለዋየ ካብ ኩላተን ንሳ በሊጻ ኢለን ዓመት ዓመት ዘውራኺ ዝነበራ ጎራዙ ገዛውትና ተኣኪበን በርኺ እንተዝኹሕኹሓስ፣ እንታይ ኮን ምበልኪ? ትብልዮ እንታይ ምዃኑ ግምታት ኣለኒ። ካብ ምግማት ግን ብጋህዲ እኳ እንተዘይተኻእለ፣ እስከ ንዒ ብሕልሚ መጺእኺ ኣውግዕኒ። ናፍቖትክን ክትብልዮ ትደልይን ንኽሰምዕ ህንጡይነተይ ጥርዚዩ በጺሑ ዘሎ። ስለዝስ ናብ መደቀሲ ክሓልፍ እሞ ኣብ ሕልመይ ክጽበየኪ እየ። ኣይትደንጉይኒ።